በሰማይ በምድር በሰማይ በምድር በሰማይ በምድር በሰማይ በምድር በሰማይ በምድር በሰማይ በምድር እና በለይ ክብራትን ክብራንን ተከታተልቲ መደብና እዚ ኩሉ ጊዜ ብዙሰዓት ዚ ብግልጋሎት ብሮድካስት ማህበረ ቅዱሳን ኦርቶዶክስ ተዋህዶ ቤተክርስቲያን ኢትዮጵያ እና ተሰናደ ጣቢያ ቴሌቪዥን አሊፍ ስመሐላለፍልኩም መደብ ይ ቋንና አይጎይታናን መድሐናን ኢየሱስ ክርስቶስ በአልደት በሰላም አብዛሐኩም በዘለም ዕለት ጎይታናን መድሐናን ኢየሱስ ክርስቶስ ካብ ሰማያ ሰማይ ተወሪዱ ካብ ድንግል ማርያም ተወሪዱ ናይ ዘላለም ድህነት ይሁን አይሙ ምስጋና ንዓኻ ይሁን እናበልና በአልደት በበዓመቱ ነኽብሮ ንሎሚ ሒዝናዮም ዝቀረብና ምድላወት ድማ ነዚ በዓል እዚ ኣመልኪቶም ዝተዳለው እዮም ሰዓቶም ሓልዮም ናባኹም ክቐርቡ እዮም ምክትታልኩም ብኽብሪ እናዓደምና ሕዚ እውን ደጊምና እንኳዕ ንብርሃነ ልደቱ ብሰላም ኣብዝሐኩም
መዝሙር ሰሚዕና መሊስና ተረኺብና ኣለና። ናይ መዝሙር ብዓለዋና ዝኾነ ጎይታናን መድሓንናን ኢየሱስ ክርስቶስ ምስ ኣዲኡ ምስ ቅድስተ ድንግል ማርያም ክብርን ምስጋናን ይብዛሕዮ። መዝሙር ዝቐርብልና ኣሕዋትና ናሓትናን ድማ ዝማሬ መልእኽቲ ይስምዐልና። በዓል ልደት ኣብ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ፍልይ ብዝበለ መልክዑ ብዝተፈላለዩ ምስጋናታት ማለት እውን ብቅኔ ብቅዳሴን ማህሌትን ካልኦት ምስጋናታትን እግዚኣብሔር ኣምላኽ እናተመስገነ ይሓድር እዩ። ከምኡ ድማ ምእመናንን ናብ ገዛኦም እናተፀዋውዑ ዘለዎ ንዘይብሉ ብምክፋል ይሕልፍዎ። እዚ ኣብ ክርስትና ህይወት ዝተለመደ ፍልይ ዝበለ ደስ ዝብል ባህሊ እዩ። ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ናይ ቅኔ ናይ ማህሌትን ናይ መጽሓፍትን ሊቃውንቲ ወላድ እያ። ኣብዚ ካብዚ ዓይነት ታሪክ እዚ ተማሂረን ዘምህራ ደቂ ኣንስትዮ ምርኣይ ልሙድ ኣይኮነን። ይኹን ዳ እምበር ሓልሓሊፉ ሓደሓደ ደቂ ኣንስትዮ ብዚ መንገዲ እዚ ክሓልፋ ንርኢ ኢና። ምዚ ተተሓሒዙ ንናይ ሎሚ ፍሉይ ምድላው በዓል ልደት ትምህርቲ ጸገብ ዝኾና መምህርት ዕድምቲ ጋሻና ጌርና ሒዝናልኩም ቀሪብና ኣለና። እዘን መምህር ዜን ኣብ ርእሰ ኣድባራት ወገዳማት ኣክሱም ጽዮን ላዕለዋይ መንፈሳዊ ቤት ትምህርቲ ኣብነት ቅዱስ ያሬድ ናይ ቅኔን ናይ ትርጓሚ መጽሕፍቲ ሓድሽ ኪዳንን መምህርቲ እየን። ንቤተ ክርስቲያን ዘገልግሉ ብርክት ዝበሉ ሊቃውንቲ ድማ ኣፍሬን እየን። ዲያቆን ቶማስ ሓድሽ ምስ ንጻንሕቲ ገይሩ ነይሩ። ሙሉእ ትሕዝትኡ ናባኹም ክነብል ሓቢርና ንከታተል። መምህርት ህይወት ፀሐይ ይበሃላ። ኣብ ዞባ ማእኸል ምረረ ተባሂሉ ኣብ ዝፅዋዕ ከባቢ ተወሊደን ዓብየን። ኣብ እዋን ቁልዕነተን ምራኾት ይሕልዋሉ ኣብ ዝነበራ ግዜ ኣብ ከባቢአን ግብረ ዲቁና ዘምህሩ መምህር ነበሩ። እቶም ቈልዑ ክመሃሩ እንተለዉ ድማ ምራኾተን ሒዘን ክሓልፋን ክምለሳን ይምልከትኦም ነበራ። ኣብዚ ግዜ እዚ ንሰን እውን ምስቶም ኣብቲ ግዜ እቲ ይመሃሩ ዝነበሩ ቈልዑት ትምህርቲ ፈለገ ህይወት ንክመሃራ ድልየት ሓደረን። ንእሽተይ ህፃን ኣለኹ 7-8 ዓመትና ኣለኹ ማለት እዩ። ኣብ ጎረቤትና በዓልቲ ገዛኦም ሜታቶም ቀሺ ነይሮም ያ ምስ ወታም ክሶም ናይቶ ከባቢና ናይቲ ደብርና ህፃናት ምሉ ኣኪቦም ግብረ ዲቁና ዘምህሩ ነይሮም ማለት እዩ። እና ኣብኡ ኣነ ያው ምራኾት ገለ ብምሕላው ገለ ናብገንዘ ምሕላው ማለት ኣብ ንሓለኹ እናሃለኹ እሶም ከምህሩ ተለዎ ብቲእግሪ ፅላል ኮይኖም እቲ ትምህርቲ እቶም ተምሃሮ ዝምሃርዎ ብጣዕሚ መስጠኒ ስለ ዝነበረ ናብ ቀረብ ኢለ ምድማፅ ጀሚረ ማለት እዩ። ብኣቢለ እውን ያው ካብ ፊደል ጀሚሩ ክሳብ ዳዊት ዘለ ተማሂረ ማለት እዩ። መምህርቲ ህይወት ነዚ ትምህርቲ እንትጅምራ ኮነ እንትመሃራ ወለደን ኣይፈለጡን ነይሮም። ወለደይ ተማሂረ ክሳዕ ዝውድእ ብዙሕ ይፈልጡ ነይሮም። ድሓር ግን ምስ ተምሃርኩ እንዲያም ኣጋጣሚ ኮይኑ ስላሴ ማሕበር ነይሩና ናብቲ ማሕበር ተፀዊዖም ቶም መምህር ዘምህርኒ ማለት እዩ። ኣብኡ ዜና ስላሴ ብብራና ተፃሓፈ ዜና ስላሴ ሒዞም መፅኦም ኣንበቢ ኢሎምና ኣብ ከንብብ ተለኹ ደንጊፆም ቶም ወለደይ እውን መዓዝ ተማሂራ ተኣገለዘ ነይሩ ማለት እዩ። ድሓር ግን ኩሉ ነገር ተረዲኦም ዳዊት ግዛ ኣላ ተማሂራ እያ ኩሉ ያው ዳዊት ግዛ ኣላ ኢሎም ነበይ ነገሮሞ ኣበይ እውን ያው ገጠር ምስ ምኳን ዳዊት ብዙሕ ገዘለ የከኣለን። ድሓር ግን ናይ ኣቦሓጎና ነይሩ ናይ በረንበራ ሱሬት እዮም ዝበሃሉ ኣቦሓጎና ያው ንዕኦም በዓልቲ ገዛኦም ድሞ ጓል ደጃዝማች ሃይለ ማርያም መርእ ድያ ትበሃልና ናሃቶም ናይ ሓጎና እንትን ናይ ደጃዝማች ሃይለ ማርያም መርእድ ብራና ዳዊት ነይሩ ብኡ እናተምሃርኩ ፀኒሐ ማለት እዩ። እና በዚ ምክንያት እዚአ ተማሂረ ማለት እዩ። ከምዚ ኢለን ብናይ በዕለን ድሌትን ፃዕርን ኣብዚ ምስ በፅሓ ብቀቢለን ንክቕፅላሉ ዘበረታትዕን ኣካል ኣይነበረን። እኳ ደኣስ ናብ ትምህርቲ ንከይኸዳ ወላዳ ኣቦኦን ይቁጥዕወን ነበሩ። ዳዊት ምስ ረገምኩ ናይ ኢለቲ ክመሃር ኢለ ክምክር ተለኹ ኣቦይ ከይድ ከይትመሃርን ኣብ ትምህርት ቤት ዝብል ነገር እያ ክለክ ዳዊት ደጊምኩ ኢሎም ኮ እዮም
ያክል ይሉ እንዲያውም አነ በጣም ሲጠፊ ኸይደክ ማርተለሁን ሐደ ማልተ ምድረብሎ ገሪፍነ ያቦይ ማለት አብ ክርስቲያናዊ ጉዕዘ ህይወት ፈተና ናይ ግድን ይው መምህርት ህይወት ድማ በህፃንነተን ነዚ ዝተረዳ አይመስላ በዚ እንተ ተደናገጻ ጉዕዞ ትምህርተን ቀጸላ ምንም በቃ ትግርፋት ኾይነ ይስማዕ ነቱ ጥራይ ከይርየኒ ሞ ካልኣይ ሞይስ እንደገና ሃይገርፈኒ እንተ ኾይነ ካፈርሕ እምበር እቲ ትምህርቲ ግን ክሕድገኒ ብዙሕ እንትና ይብሉ ብቻ በርግፅ ይፈርሕ እየ ድሕር ሃድዩ ክኸደ ይክእልን ኩምታት ነይሩ ማለት እዩ ከምኡ እንዳበልኩም ያቸም ድጋማት እዚ መልክዓ መልክ ውዳሴ ማርያም ቀፀ ብርሃን መልክዓ ኢየሱስያት ነገር ከምኡ እንዳበልኩ በቃ እናጠፋእኩ እናበልክ እየ ተማሂረ እየ ማለት እዩ ካብቶም ግብረ ዲቁና ዘምህር ዝነበሩ ናብዚ ክሳዕ ዚ ትምህርቲ ዘብፅሕዎን መምህር ናብዚ ናብ ቅነይ ትምህርቲ ብኸመይ ክኸዳ ክኢለን ያው ማለት ኣነ ካብቲ ዓደይ ተላዒለ እቲ መንፈሳዊ ብዙሕ ደስ ስለ ዝብለኒ ማለት እዩ ካሊእ መምህር ነይሮም መምህር ሃይለ ስላሴ ዝበሃሉ ሃይለ መምህር ሃይለ ስላሴ ዝበሃሉ ድሓር ኣባ ሰላማ ዝተባሃሉ ብምጉስናው ማለት እዩ ናብኦም ከይደይ እንደገና እቲ ዘለ ሰሙ ክምህር ንክእል ዘይተምሃርክዎ ሰዓታት ቅዳሴ ካሊእ ክምሃር ስለ ዝደሊ ዝነበርኩ ምንም እኳ ዋላ ይነግልግለሉ ክምሃር ኣለኒ ስለዝብል ኣብኦም ይምሃር ነይረ ብምክንያት ኣቢሉ ኣቦይ እውን እንደገና ካብኣ እንደገና ኣውፅዮም ፅኢኑ ኮሪ ማለት እዩ ካብኡ ብኣቢለይ መጨረሻ ግን ዮም ምስቶም መምህር ምስቶም ናብዚ ንዋል ድባ ኢሎም ስለዝመፁ ተምሃሮ ብዙሓት ነይሮም ምሳኣቶም ኮይና ንዋል ድባ መፅና ማለት እዩ ዋል ድባ ኣብ ሶቓር ዋል ድባ ናይ ገዳም ሓንቲ ዓመት ተቐሚድና ብድሕሪኡ ትምህርቲ ንእሽትለይ ናይ ትምህርቲ ክስታይ ስለ ዝነበረኒ ክምሃር ኣለኒ ዝብለ ተሓሳሳብ ነርኒ ማለት እዩ ያው በዚ ምክንያት እዚ ናብዚ መፅየን ኣክሱ ማለት እዩ ክምሃር ኢለ ማለት እዩ መምህርቲ ህይወት ፃምእ ትምህርተን ንምርዋይ ካብ ዋል ድባ ናብ ኣክሱም ምስ መፃ ወይዘሮ መብራት ዘሪሁን ዝበሃላ ናይ ቅኔ መምህርት ኣብ ላዕለዋይ ቤት ትምህርቲ ኣብነት ቅዱስ ያሬድ ወንበር ተኺለን ቅኔን ተምህራ ረኣያ መምህርቲ ህይወት ነዚ ምስ ረኣያ ነቲ ከማ ይፀምአን ዝነበረ ትምህርቲ ፈለገ ህይወት ካብ ዒላ ሊቃውንቲ ንክቐድሕኦ ተዳለዋ መምህርቲ ወራት ናይ ቅኔ መምህር ኮይና ክዘርፍ ረኺበያ ውዚና ዘረፈት ረኺበያ ናይ ቅኔ መምህር ኮይና ማለት እዩ ካብኡ ብጣዕሚ ትናታ ህይወት ደስ ይብለኒ ነይሩ ቅኔ ንክምሃር እውን ብጣዕሚ ይደፋፈአን ነይሩ ማለት እዩ ኣብ ብዝተለዓለ ክምሃር ኣለኒ ዝብል ሓሳብ ገይረ ማለት እዩ ይኹን ዳኣ እምበር ኣብ እዋን ህፃንነተን ዘሕለፈኦ ፈተና ሕዚ እውን መልክዑ ቀይሩ ሰዓበን ብመነኮሳት ከማና ዝበላ ብነንቲ ዝመፅእ ደሞ ነይሩ ንሱ እንታይ እዩ ታይ ኢልክየ ቅኔ እንታይ ክገብረልክ እዩ ቅኔ ኮ እንዲያውም ናይ ደፋትር ናይ እንታይ ሽሙ ኮይ እምበር መንፈሳዊ ኣይኮነን ዝብላን እውን ነይረን ማለት እዩ ምንም ከምኡ ትበላን እውን ኣነ ግን ብዙሕ ግዜ ንእሽትለይ እኳ ዋላ ልበይ ፍትሕ እንተበለ ናይ ምምሃር እንትን ስለ ዘለኒ ግን ብዙሕ ኣይረሕቐን ካብቶም ትቤት ማለት እዩ መጨረሻ ያው ናብ መጋቢ ምስጢር ሄኖክ ተስፋ እዩ ሰውዚ ቅኔ ሃዲሳት ዘምህሩ ዝነበሩ ማለት እዩ ናብ ወማእተይ ባይሆን ቅኔ እንተ ዘይተምሃርኩስ ትርጓሜ ዳዊት ክምሃር ኣለኒ እታ ዝደግማሲ ብደንቢ ገይረ ምእንታን ክፈልጣ ኢለ ኣብኦም ትርጓሜ ዳዊት ገና ቅኔ ቅድሚ ቅድሚ ምምሃረይ ትርጓሜ ዳዊት ተባሂረ ማለት እዩ ትርጓሜ ዳዊት ኣብ ዝመሃራሉ ግዜ ነቲ ዝመሃሮኦ ዘለዋ ትምህርቲ ኮነ ንኻሊእ ትምህርቲ ቅኔ ወሳኒ ባእታ ምዃኑ ተረዳአ ስለዚ ድማ ትምህርቲ ቅኔ ንክምሃራ ግድን ኮነ ብዘይ ቅኔ ዘይኹን ምዃኑ ተረዲእኒ ተምሃርክዎ ትርጓሜታት ብዘይ ቅኔስ ዘይኹን እቶም ድሓር ብቕኔ ማለት ቅኔ ተማሂሮም ኣብ ዝኾነ ነገር ግእዝ ክፈትሑ እንተለዉ ኣስተኻኺሎም ብደንብ ገይሮም ስለግበር ተገብሩ ክፈልዮም ብደንብ ስለ ዝብሉ ቅኔ ከይተምሃርኩ ዘይኹን ምዃኑ ምስ ተረዳእኹ ድሓር ናብ ቅኔ እንደገና ያው ኣቴ ማለት እዩ ድሕሪ እዩ ያው ቅኔ ተማሂረ ማለት እዩ ትምህርቲ ቅኔ ምስ ጀመራ ድማ ኣቐዲመን ብጎኒ እናተኸታተላ ሓልሓሊፉ ድማ ቅኔ እናቐውፀራ ስለ ዝፀንሓ ትምህርቲ ቅኔ ኣይከበደንን ግስ የዳምፅ እየ ነይረ ኮፍ ኢለ ዋላ ቅኔ ንንገር እምበርቲ ትርጓሜ ዳዊት ኣብ የኔታ ክቕፅል ከለዉ የዳምፅ ነይረ ግስ የዳምፅ ነይረ እቲ ዝነግርዎ ቅኔ እውን ከማእቶም እውን ሓንቲ ጓየቃና ንሳቶም ኮይነ ፍታሕ ቢለ ቀፂለ ዝኸይድ ነይረ ማለት እዩ እና ድሓር ከኣቲ ተለኹ ክከብደኒ ይከኣለ ናሰማዕ ክዎ ናዳመፅ ኮ ፀኒሐ ማለት ሰም ናወርቁ እንታይ ከብካ እናተረዳኹ ስለፀናሑ ኣይከበደኒ ቅኔ ኣብ መፈለምቲኡ ዝኸብድ ይመስል ድሓር ግና እናጣዕሚ እዩ ዝኸይድ ይብላ መምህርቲ ህይወት ቅኔ እርግፀኛ ንመጀመርያ ግዜ ድሕር ደኣ መጀመርያ እንዳም ጨለመ እየ ሳብ ሰለስተ ወርሒ ኮ ብዙሕ ይፍለይ ግስ እናፅናዕኻ ናዳመፅካ ካብኡ ደሞ ድርሰት ስለዝኾነ ደሪስካ ምምፃእ ስለዝኾነ ይኸብድ እዩ ይኸብድ እዩ ንመጀመርያ ድሓር ግን ምስ ተረደካ ዝሮዝሮ እንትን ይብል ማለት እዩ እምበር ይኸብድ እዩ ንመጀመርያ ማለት እዩ ቅኔ መረድኢ ይደሊ እዩ ሰምናወርቂ ዘራቐልካ ትደሊ ኢኻ ንመጀመርያ ግዜ
እንደውም ሐደ ሐደ ናብ ቅኔ አትሞ ዋሕታይታ እዚ ዜማ ይነግሩካ እዮም ቅኔ ግን በዓልኩ በምፁም ባህል ዝደ ከመይ ጌርካ በዓልካ ምፃዳ ከመይ ጌርካ ዳ ይገለ ኢሎም ደንጊፆም ዝወፅ እውን ኣለዉ እዮም ወዲያው ጅምር ኣቢሎም ግድፈ ቢሎም መዝኸሉ ኣለዉ እዚ ዝርዳእ ትምህርቲ ኣይኮነን ዝብሉ ኣለዉ ማለት እዩ ሓደ ሓደ እዮም ጥብቕ ተኢሎም ግን ተወሰነ ግዜ ፀኒሖም ተረዲእዎም ብደንብ እንትን ይብሉ ማለት እዩ ና ብዝኾነ ንመጀመርያ ግዜ ቅኔ ከቢድ እዩ ድሓር ግን እናተረዳእካ ከተለ ብጣዕሚ መራህቲ ማለት እዩ እና ቅኔ በተለይ ቅኔ ምምሃር ብጣዕሚ ኣድላይ እዩ ቅኔ ነዞም ናይ ቤተ ክርስትያንና መፅሓፍቲ ብግእ ዝተፃሓፉ ስለ ዝኾኑ ንዓቶም ከፍልጠካ ዝኽእል ትቕኒ እዩ ተሳሳቢኡ ይኹን ገይሩ ተገብሩ ይኹን ዝተፈላለየ በቃ ፈታትሕኡ ኣመፃፅኡ ርእሱ ህዳግ ኩሉ ነገር ከፍልጠካ ዝኽእል ቅኔ እዩ ቅኔ እንተዘይተምሃርካ ግን ትርጓሚ ምምሃር ንባዕሉ ኣግባብ ኣይኮነን ስኡ ኢልካ ማለት ምግቢ ስባስ ማለት እዩ እና ቅኔ ብጣዕሚ ኣድላይ እዩ ናይ ቤተ ክርስትያን መፅሓፍቲ ብግእ ስለተፃሓፉ እቶም ብግእ ዝተፃሓፉ መፅሓፍቲ ደሞ ብደንብ ገይራ ነፂሩ ዘይቢኦም ብደንብ እዩ ዘፍልጠካ ሃልዎኑ በጎል ቻይና እንተይበላ እዩ ዱገ ሰብኣ ቤተልሄም ልደት ሃቤሃ ኣምጣና የረጋ ኣድገ ኣፍቲ ጎል ወይም ደሞ ኣፍቲ ቤተልሄም ኣድጊ ዝበልዕ ቻይና ደለ እዩ ቻይና ኣድጉ ይበልዑ ከልቢ ይበልዕ ይበሃል እዮም ማለት እዩ ብእዮም ዚኦም ሃለውኒ በጎል እንተይበላ እዩ ዱገ ኣድጊ ዝበልዕ ኣብ ጎልሲ ኣድጊ ዝበልዕ ገዚኡ ዝበልዕ ወይ ናይ ኣድጊ ስጋ ዝበልዕ ኣለ ድዩ ሰብ ኣብ ቤተልሄም ልደት ናይ ቤተልሄም ሰብ ወይም ደሞ ኣብ ቤተልሄም ዝነብር ልደት ናይ ቤተልሄም ሰብ ልደት ኣድጊ ናብቲ ቦታ ወሲዱ እዩ ሞ ክሸይጡ ኢሉ ማለት እዩ ናብቲ ቦታ ይወስድ ኣሎ ሞ ኣድጊ ዝበልዕ ኣለ ድዩ ይጥየቅ እየ ዘለኹ ማለት እዩ እዚኣ ብሰማያ ምሳሌ እንታይ ዝበሃል ወሬ ኣሎ ቻይናስ ኣድጊ ዘነ ኣድግና ካልቤት እናወሰዱ ይሸጥሎም እዮም ተባሂሎም ቶም ገበሬ ይሕመዩ እዮም እና ሕዚ ደሞ ኣብ ቤተልሄም ወኣስተማወቅዎ እስትንፋሰ ኣድጎ ላሂ መቦዋ ኢለ ቁሩ ኣሳትያ ዝብል ጌታ ክውልድ እንተለ ኣድጊ ላሕሚ እዚኣቶም ብእስትንፋሶም ንጀታ ኣማሚቆም እዮም ኣብ በረኻ ስለተወልደ ባዕት ማለት እዩ ተኣድጊ ብ እዮም ዝየ ዘኒሁ ብሰብ እንታይ ለየ እኒሁ ኣብቲ ቤተልሄም ሲ ኣድጊ ዝበልዕ ሰብ ኣሎ ድዩ ወይ ኣድጊ ዝበልዕ ዝገዝእ ቻይና ኣሎ ድዩ እቲ ልደት ሰውየ ወይ ቲ ልደት ሰብ ናብ ቤተልሄም ኣድጊ ይወስደ ኣሎ እዩ ሞ ንሰሙ እዚ ኮይኑ ብህብርነቱ ደሞ ኣድጊ እስትንፋሱ እፍ እናበለ ላሕምና ኣድጊ ስለ ዘማዋ ወፍቲ ልደት ግዜ ማለት እዩ ኖላዊ ናቆም እንዘ ኣቅብ እንስሳ ንኣዊ ዳንኤል ንኣዊ ኣንበሳ ይንኡ ኣንበሳ ስቱኤል ንኣዊ ኣንበሳ ይንኡ ኣንበሳ ትምህርቲ ቅኔ ብዝግባእ ተማሂረን ምስ ኣጠናቐቓ ናይ ቅኔ መምህርቲ ክኾና በቂዐን መምህርትነት ቅኔ ዝተዋሃበን ካብ ፈለማ ቅኔ የምህር እውን ካብ ዝነበሩ መምህር እንትኸውን ኣብ ካልኦት ከባቢታት ከይደን እውን ኣመስኪረን እየን ኣነ መምህረይ መጋቢ ስጥር ሄኖክ ኣብዚ ርእሰ ኣድባራት ወገዳማት ኣክሱም ፅዮን ዘቅዱስ ያሬድ ዝሓዘኒ ና እያ ሰሚዮም መምህረይ ካብ መጀመርያ ጀሚሮም ክሳዕ መምህርና ዝመረቕሉ ማለት እዩ ኮይኑ ግን ንምዝዋር ማለት ቅኒአ ንእሽተይ ንመስፍሕፋሕ ንዓይ እውን ንባዕለይ እውን ንእሽተይ ዓይነ ጥላ ምንታን ክወፀለይ ብዝብል ማለት እዩ ካብዚ ንባህር ዳር ፈለገ ፀሃይ ሽምብጥ ሚካኤል የኔታ መንግስቱ ዘለኣለም ዝበሃሉ ናይ ቅኒ መምህር ኣለው ፍሉጥ እዮም ኣብኦም ከም ሓድሽ ቅኔ እናነገርኩ ቤት መሊአ ዘረፋ ሂቦምኒ ነፅነጋድነት ክል ሂቦምኒ ኣብኡ መሪቆምኒ እዮም ማለት እዩ ካብኡ ሕልፍ ኢለ እውን ንምዕራብ ጎጃም ከይደ ማለት እዩ ጨጎዴ ሃና ትበሃል ደብሪ ደብራ ሃና እያ ማለት እዩ ጨጎዴ ይበሃልቲ ቦታ ፍሉጥ መምህር እዮም ሊቀ ሊቃውንት ያሬድ ሽፈራው ዝበሃሉ ፍሉጥ ኣንጋፋ መምህር ዓብዪ መምህር ሕዚ እውን ዘለዉ እዮም ጓዮም ሰፊሕ እዩ ኣብኦም ደሞ ሰለስተ ዓመት ኣገባብ ርባ ቅምር
ኩሉ በደንብ ገይረ ቀጽለ ካብ መጀመሪያ ጓ ቀና ጀሚሮም እንደገና ሐም ሐድ ሸንጊሮ ማለት እዩ አው ተማይረ ተመረቀ ዘይ ማለት ያው ሰለስተ ያው ተመረቀ አልኩ ማለት እዩ። አብዝ ተፈላለዩ ቦታታትን መምህራንን ከይደን ትምህርት ቅን ያጥፊፈን መምህርትን ኾና ካብ 6 ክሳብ 7 ዓመታት ከም ዘወሰደለን ይዛረባ። አብ ልዕለ እዚ ድማ መልክዑ ምና ለዋወጡ ዝኽሰቱ ተደራረብቲ ፈተናታት ነይሮም። ናይ ኢኮኖሚ ሕፅረት ማለት ቀል ምናምን ባዕለይ እንትን ኢለ ስለ ዝብል ወይ ፅሒፈ ሓደሓደ ነገራት ገይረ ስለ ዝኾነ በዚያት ምክንያት እየ ዝተኣጓጎል ነይረ ትምህርቲ ንእሽተ ይወስደን ነይሩ ዝረዝረ ናብ 6-7 ዓመት ወሲድኒ ማለት ግን መምህር ንምኳን ማለት ቀል በእርግፅ ሽግር እዩ ነይሩ። በተለይ ኣብቲ እዋን ንሱ ደርጊ ብደርጊ ዘበን ዝነበረ ንዓይ በተለይ ብዙሕ ፈተናታት ዝበፅሕኑ ዝነበሩ በዝሒ ማለት እዩ እናተማሃርኩና ኣለኹ ህፃንነት ስለ ዘለኒ ቆዒ ገይረ ገለ ክሪኡ እንተለዉ እቶም ናይ ደርጊ ወታደር እዚኣ ሰላሊት እያ ካብቶም ኢህአዴግ ካብቶም ወያነ ዝመፀ ሰላሊት እያ ብዝብል ብዙሕ ግዜ ኣስሩኒ ነይሮም። ተኣሲረ ሓደርኩን እምበር ንምሉእ መዓልቲ ኣስሩኒ ኣጋምሸ ተፈትሖም ሰድኒ ከምታት ብዙሓት ነይሮም። በተለይ ምተወለቀመ መብራት እየ ዝበሃል ነይሩ ሲ ብዙሕ ስኢሉ በቃ ክሳብ ቆቢዒ ውፅኦም ይምርምሩኒ ገለ ይብሉ ብዙሕ ነገራት ፈተናታት ይበፅሕኒ ነይሩ እዮም እና ብዙሕ ግዜ በዝመፀ ፈተናታት ነይሩ ሓያላት ፈተና ማለት ሎሚ ነቲ ሓደ ተፈሊጠዮ እንትን ኢሉ የና ኣለኹ ካሊእ ወርሒ ደሞ ካሊእ ቀያርቶም ወፂኦም ወይ ሰምሒዝኒ ይኣስርኒ ከምታት ናብሩ ይኣስርኒ ይፈትሕኒ ግን ሓዲረ ይፈልጥ ናብ እስርኒ ዝኾነ ግን ብጣዕሚ ፍትን ብኡ ፈተናታት ነርኒ ገዲፎ የ ደኸድ ዝብል እውን ከምዚያት ነገር ናብ ካሊእ ገጠር ኣብ ከባቢ ገዳም ደኸድ ስኢ ክገድፎ ካሊእ ማለት ትምሃር ገለ ዝብል እውን ከምዚያት ነርኒ ሽዑባ ብዙሕ በዚ ብዙሕ ፈተናታት ይበፅሐኒ ነይሩ ማለት እዩ። ፈተናው ግን ያው ብቻ ግን ዝሮ ዝሮ ብናይ መቤታችን ሓይል እንትዝነ ኢሉ እምበር ከምኡታት ኩሉ ሻይ ኣስርኒ እዮም ነይሩ። እስቲ ናይ ቅኔ ትምህርቲ ተምሃሮ ካልኦት ክመሃሩ ከለዉ ናይ ቆሎ ተምሃሮ ማለት እዩ እንተስ ብልመና ወይ ብካሊእ ካሊእ እንትን እዮም ዝብሉና ንሰን ምስቲ ዝነበረን ገዳማዊ ሂወት ኣይፋበደን ዶ ጣዕም ካብ ምሃር ብከመይን ተማሂሩ ነው ዎ ማለት ይከብድ እዩ። ንሱ እውን ኮይ ግዜታት ዝወስድ እምበር ብዙሕ ግዜ ናብቲ ትምህርቲ ኣይኮነ ናይ ቀለብ ሽግር ምናምን ስለዝነበረኒ እዩ ኮ ብዙሕ ግዜ ወሲድለዩ ማለት ናይ ቀለብ ሽግር ነይሩኒ ማለት ዘረዳእኒ ስለዝነበረኒ ያው ሓደ ማለት ፅሕፈት ሓደሓደ ግዜ ንእሽተይ ፅሕፈት ይፅሕፍ ንዓይ ሸይጥ ንኡ ንስሳ ፅሕፍ ደሞ ነገር ኣይሕጉል ከምታት እዩ ከምታት ስለዝኾነ እዩ እና ካልኦቶም ያው ተምሃር ደሞ እናለመነ እዩ ዝምሃር እናለመነ ስለ ዝምሃር ለሚን ካብ ምምሃር ዳሓና ዝሓሸ እዩ ቁራሽና ዝኸነ ስለ ትበልዕ ምምሃር ብዙሕ እንትነ ይብለካ ማለት እዩ። ስራሕ ትሰርሕ ትኮንካ ግን ነቲ ስራሕ ክትብል ተውኩሮ ኢኻ። ኣድጎ ላይ የሃብዙኑ ህብስተ ኣኮኑ ኣቅረቡ እንተይነድድ እሳተ ወይም ኣምጣነ ክልኤቱ ኣንደዱ እንተይነድድ እሳተ ክንብል ንኽእል ማለት እዩ። ላሕምና ኣድግስ እንጀራ ድዮም እንጀራ ዶ ክጋግር ደልዮም ኢና ኔና ማለት እዩ። ላሕምና እቲ ብዕራይቲ እቲ ሓደ ብዕራይ እቲ ሓደ ኣድጊ እቱ ኣንቶ እስትንፋሰ ኣድጎ ላይ ማ ኣስተማውቅዎ ዝብል ዘቐረብክዎ ኣንቶ ገሊፀ እዩ ዝነበርኩ ማለት እዩ። ከምኡ ዓይነት እዩ ኣድጎ ላይ ሚሃብዙ ንህብስተ ላሕምና ኣድግስ እንጀራ ዶ ክጋግር ይኽእሉ እዮም ንምንታይ እዮም ሓዋ ቅሪቦም ሰሚ እዚ ካብኡ ህብሪ እዩ ማለት እዩ። ንሶም ላሕምና ኣድጊ እንጀራ ይጋግሩ ሓውን ኣየንድድን ነገር ግን ኣብ ልደት ግን ከምዚ ዓይነት ተኣምራት ኣሎ ማለት እዩ። እንታይ ማለት እዩ እፍ ኢሎም ካብ ኣፎም እሳታዊ ነገር ኣውፅኦም ስለ ዘመቑ ሓወን ዲዶም እዮም እሞ እንጀራ ዶ ክጋግር ደልዮም ኢና ነብም ዘለና ማለት እዩ። ምርምር ይበሃል። እግዚአብሔር ብዝለገሰን ጸጋ ንቤተ ክርስቲያን ዘገልግሉ ሊቃውንቲ ዘፍርያ መምህርቲ ሕይወት ኣመሃህርአን ላዛን ጥበብን ብዝተመልኦ መንገዲ እዩ። ነዚ ድማ ንሰን ባዕለን ተኺለን ኣብ ዘምህሮኦ ወንበር ዝመሃሩ ተምሃሮ ብኣንደበቶም ይገልጽዎ። ተምሃራይ ስሱር ናይ ባዕሉ ድሌት ተሃልይዎ ንሰን ደኽመኒ እዩ ስልችወኒ እዩ እዚኒሄኒ ዝብል የለን ከምኡ ዝብል ነገር የብለን ኩሉ ግዜ ቃ ለይትንቀትረ ይብለን ተምሃራይ ሕርዳኣየ ንሕ ክዝብላ ከምህራ ከለዋ ካብቶም ኣነ መምህራኒ ቅድሚ ሕዚ እውን ኣብ ዝተፈላለዩ ቦታ ከይደ ደብረ ኣባይ ከምኡውን ደብረ መንኮል ዝበሃል ቦታ እናኸድኩ እናተምሃርኩ እየ ነይረ። ግን ክንዲናይ ኣብዚአን መምህር ዝመስል ከምናይ ዚአን ዝበለ ፀባይ ፍልይ ዝበለ
أمهار أن كيد مهر مستمهرن ناصباين نيم نيم كأل تخلن زلعلي زردنا كطبين كتتلنا أيه تعلويت مسيم زلنا كتتلنا تأوت مرتنون صب زلت مرتي أنا صبي أنا زردنا ظهر جلنا روزي زخنا نجلنا ور كا أصلنا بلان داردة هم زي إن لا حما أصلنا مقارنا ورجن بتمهرت بخالي تبقى بتمهرت هم زي ناردة أو صبي أنا زمل معدان يزوم زي مهار نحروين وبصور زي أصل نحروين تتمهراي ميدكا استاميركا جز زي أصل وداسي مارام زي أصل سنة سرعة زي من وعلون زي مهار زي صنع زي أصل تغينو بدقاقي ما ينقرومية كاو قلنا مجرشا داو ندحر زي أصل غينو كسع مبرارونا وصحامينا ندحر زي تمهارو داس تايخو تقورو زي الكا مبرارونا دماتي حدث مرتي تماهيرا اللهمو يا أخلن زي بلا كلون مفلات زتاقها بيتا كريستيان زفريتن عنقوي عدوليك أونتي ممرتي ود كابكني وطعي كالو تعينتا تمرتون كاسئلانيان كنيم استمهركو بنتم صحف بدن بقلي سخريات الله تناي كنيم ويا بطعمي اصبي قبل هريو ذات حزم هانو قبل دس بالماتي ناو انها الله كو افتقني انها الله افتشت تمهركو من نغرات الله ودنا غن ماتي بهراسا وداسي مريم قداسي مريم كيدان تمرتوات نزياتهم كله ماتي نزياتهم افتشت بغدنا غدنا تمهركو مصنح ويا ماتي مستغنيين